قزم كل شحات مسواتي حل فوت مسواتي حل فوت كح سمع الفغري عيني خير فرفوت عيني خير فرفوت مليون ناس عسلي كوف فكر لبا كملكي حديكي عدي يسلى الهزبا قصانتنا خوينو دحرق قصانتكي دحرق قصانتكي نصدي خسو نبل كمزان السلكي كمزان السلكي ولد مخان عدا تقراي ولادي تي كملكي حاديركي زعب حلم ليتي يترفنا وحوان نسمون نغنى الراس السنالكي ولد قدي خينا هلا وقستاتكي يا بحلميك عرفو يدا ويزرق حسابا وحبفو حسابا وحبفو حزي اب كتما حوزين نازلنا اب كتما حوزين استرغبنا لو انا مغنيات دما نستقمو وغناتنا حاجز نمهابيو زي حاجز زي بدياسبورا تغارو زتلعق حاجزيو حطون ملسن تگراي بزبل اب استفالاليو ناي ماهبراي ميدياتا تتقيمون حطون ملسن داغربو استسعرسب قرشي ويم ገንዘብ ምክፋል ንስተጸገሙ ወገናት አብ ትግራይ ንዝርከቡ ወገናትና ንምሕጋዝ ተዓከበ ገንዘብ እዩ ስለዚ ህቶን መልስን ትግራይ እቲ ቃል ቀሊል ክመስል ይኽእል ግን ድማ ኣብዚ ብዙሓት ሕቶታት ኣለዉ ንኣብነት ሒዝናዮ ዝመፃና ፀገም ንምፍታሕ ሓደ ሕቶ ኮይኑ ኣሎ ነቲ ሕቶ ድማ መልሲ ሒዝና ኢና መፂና ዘለና ስለዚ ነዚ ሓገዝ እዚ ዘተኣኻኸቡልና ተጋሩ ዳያስፖራ ካብ ልቢ ነመስግን እዚ ሓገዝ እዚ ቅድሚ ሕዚ ብመምህር ሙሉ ሃይለ ስላሴ ቀዳማይ ዙር ኣብ ከተማ ዓዲግራት ሂቦም ነይሮም ሕዚ ድማ ኣብ ከተማ ሃውዜን ካልኣይ ዙር ሳልሳይ ዙር ድማ ናብ ከተማ ሽረ ክንከይድና ማለት እዩ ክብረት ይሃበልና ነዝን ተን ካልኣይን ሳልሳይን ዙር 14,000 ልዕሊ 14,000 ዶላር እዮም ልኢኹምልና ኣብዚ ምሳይ ከንቲባ ከተማ ሃውዜን ኣይተ ሃይላይ ገብረ ማርያም ምሳይ ኣለው አቀዲመ እንቲ ህቶና ተቀቢልኩም መጀመሪያ ንሕና ናትኩም ህቶ ተቀቢልና መልሲ ክንህብ መፂና ናትና ህቶ ድማ ተቀቢልኩም ነቶም ዕርዮም ፀገም ዝበፅሖም ወገናትና ኣኪብኩም ስለ ዝፀናሕኩምና ካብ ልቢ ነመስግን እዚ ሎማዓንቲ ኣብዚ ከተማ ሃውዜን ንህቦ ዘለና ሓገዝ ንከባቢ 400 ኣዴታት ማለት እውን ትሕቲ ክልተ ዓመት ህፃን ዘለውን ኣዴታት እዩ ስለዚ ኣይተ ሃይላይ መብርሂ ክህቡልና ትሕትና ይሓትት ይቕኒየለይ እቲ ዝተባሃለ ዲያስፖራ ተጋሩ ኣብቲ ህዝባዊ ቃልሲ ህዝቢ ትግራይ ኩሉ ዓቕሞም ፀንቂቖም ኣብ ትግራይ ዝበፅሕ ዝነበረ ግፍዕን መከራን ጨፍጫፍን ሞትን መዝረፍትን ክንዲ ልከኣል ለይትን ቀትርን ዓለም ክፈልጦ ናይ ትግራዋይ ፀገም ናይ ትግራዋይ ወፅዓ ናይ ትግራዋይ ጨፍጫፍ ናይ ትግራዋይ ሞት ናይ ትግራዋይ ንብረት ዘረፋ ደው ክብል ብዘይድቃስ ሰሪሖም እዮም ዲያስፖራ ተጋሩ ህዝቢ ትግራይ እውን እንተኾነ እቲ ህዝባዊ ቃልሲ ብወፃእን ብዓድን ተጠሚሩ ተደጋጊፉ ኣብቲ ሕዚ በፂሕናዮ ዘለና ደረጃ ንምብፃሕ ሰፊሕ ፃዕሪ ተገይሩ እዩ ሰፊሕ ቃልሲ ተገይሩ እዩ ሕዚ እውን ነዚ መቐፀልታ ዲያስፖራ ተጋሩ ንህዝቢ ትግራይ ንምድጋፍ ብፍሉይ ከዓ ንኸተማ ሓውዜን ንምድጋፍ ዝተለኣኸልና ንሕና እውን ተቐቢልና ካብቲ ሕብረተሰብ በቲ ዝተባሃለ ትሕቲ 2 ዓመት ህፃናት ጥኑሳት ኣዴታት ከምኡ ከዓ ኣዴታት ኮይነን ብጣዕሚ ዝተሸገራ ወገናት ከዓ ንምድጋፍ መልሚልና ኣፅኒዕና ቀሪብና ኣለና ስለዚ
ኣውጭት ርከው ዲያስፖራ ተጋሩ እቲ ትልቕልና ትሰድዎ ኩሉ ነገር በፂሕና ናብ ሕብረተሰብ እውን ነብፅሖ ኢና ዘለና። እዚ ድማ ንዚ ኩነታት እዚ ዘተሓባብረልና ዘሎ ቀዛሕታ ወይ ድማ በረኸት እዩ ዘተሓባብረልና ዘሎ። ምስ በረኸት ወይ ምስ ቀዛሕታ ናይ መጀመርያ ቅድሚ ሰላም እናሃለና ቀዛሕታ ዝፍለጥ በረኸት እውን ሓቢርና እናሰራሕና ኢና ሓቢርና እውን እቲ ዝሰደድኩምዎ ናብ ህዝቢ እናባፃሕናልኩም ኢና። እቲ ናብ ህዝቢ ዝበፅሐ ድማ ብሽም ህዝቢ ከተማ ሓውዜን ዕሪና ከነመስግነኩም ንደሊ። ምስጋናና እውን ወሰን የብሉን። ነዚ ገጢሙና ዘሎ ከበባን ጽባን ጸላእትና ኣብ ልዕሊ ህዝቢ ትግራይ ጥሜት ከም መሳርሒ ኩናት ተጠቒሞም ከጽንቱና ክውድኡና መንነትና ከህስስዎ ካብ መሬት ትግራይ ክወስድዎ ሰብ ትግራይ ዘየድልዮ ምዃኑ መሬት ትግራይ እምበር ተደጋጋሚ እናገለጹ ዝርከቡ እንትኾኑ ኣብ ወፃእ ዘለኹም ኣሕዋትና ዲያስፖራ ተጋሩ ትገብርዎ ዘለኹም ቃልሲ እንደገና ቀደም እውን ናናኣድና እናመስገና ፀኒሕና ኢና ሕዚ እውን ነመስግነኩም ኢና። ስለዚ ተደጋጊፍና ጸላእትና ሓመደ ድኽሻዕ ዝኣቱ ዲያስፖራ ተጋሩ ምስ በረኸት ወይ ድማ ቀዛሕታት ተሓባቢርኩም ትገብርዎ ደገፍን ፃዕርን ንቐጻሊ ክትቅፅልሉ እናገለጽኩ በዚ ኣጋጣሚ ኣብ ወፃእን ኣብ ዓድን ትርከቡ ተወለድቲ ከተማ ሓውዜንን ፈተውቲ ከተማ ሓውዜንን እውን እንተኾነ ሕዚ በፂሕና ዘሎ ከበባ ንምፍታሕ ፃዕርኹም ኣሕይልኩም ደገፍ ክትገብሩ ህዝቢ ተሸጊሩ እዩ ዘሎ። ህዝቢ ብዓፀባን ከበባን ብጥሜት ኣብ ከቢድ ሓደጋ እዩ ዘሎ። ነዚ ሓደጋ እዚ ንምቕናስ ነዚ ሓደጋ እዚ ንምፅዋርን መፍትሒ ንምሃብን ኣብ ወፃእን ኣብ ዓድን ትርከቡ ተወለድትን ፈተውትን ከተማ ሓውዜን ድማ ፃዕርኹም ኣሕይልኩም ንህዝብኹም ክትሕግዙን ክትረድኡን ብዚ ኣጋጣሚ እዚ ፀውዒተ የቕርብ ንዲያስፖራ ተጋሩ ደጊመ ከመስግን ይደሊ ይቐኒየለይ። ክብረት ይሃበልና ኣይተ ሃይላይ ንሕና እውን ካብ ልቢና ነመስግን። ጸላእትና ብቃላት ዝጀመርዎ ብሚድያታቶም ዝጀመርዎ ንህዝቢ ትግራይ ካብ ምድረ ገጽ ንምጥፋእ ዝጀመርዎ ክያዶ ብኣፈሙዝ ቀጺሎምዎ ኩሉ ግን ህዝቢ ትግራይ ነቲ ብቃሎም ብሚድያኦም ዝጀመርዎ ብኣፈሙዝ እውን ዝቐጸልዎ ተቓሊሱ ተዓዋታይ ኮይኑሎ ሕዚ ድማ ነቲ ምስዓር ብጥሜት ክውድኡና ብጥሜት ክንሓልቕ ጥሜት ከም መሳርሒ ኩናት ገይሮም ተበጊሶም ኣለዉ። ነዚ ድማ ንሕና ህዝቢ እውን ዓይንም ብርከኽን ኢልና ኣብ መላ ዓለም ዘለዎ ትግራዋይ ካብ ጫፍ ናብ ጫፍ ጋጊዙ ከይንጠሚ ኣዴታትና ከይጠምያ ህፃናት ከይጠምዩ ኩሉ ዝከኣሎም ይገብሩሎም ሞ ዳያስፖራ ትግራይ ሕዚ እውን ብስም ቀዛሕታ ብስም ህዝቢ ትግራይ ካብ ልበየ መስግን የቐኒየለይ። ሕቶን መልስን ንትግራይ ኣብ ከተማ ሓውዜን መልሲ ሒዙ ቀሪቡ ኣሎ። ነዚ መልሲ ድማ ያው ንትሕቲ ክልተ ዓመት ዕድመ ህፃናት ዘለዎን ኣዴታት ንምሕጋዝ መፂና ኣለና። ሕዚ ናብቲ ናይ ሓገዝ ፕሮግራም ንኸይድ ኢና ማለት እዩ። ውግሕ ክትብል ምድሪ ብስራ ፀሓይ ክመይ ክመይ ሓዲራ ብል
ስደተኛ እኔ ረኩ ስዑድላ በዓልተም ምስ መንግስቲ ና ስዑድ መንግስቲ ተም ዓዲተው ኣይሰምናሃለው ህይወትና ብግኦ ብቅርሺ ካፊልና መፂና ለዓዲ ዓዲ እኒአና ኢልና መፂና ከዓለም ፀናይ ንብረት ኣብዚ ሸዓብያ የለን ሓራጅ ለ ወሪርዎ ጥራሕ ቆልዕ ጥራሕ ብቻ ሒዘ እኒኦ ኣርባዕተ ቆልዕ እኒኦ ንስኣይሃ ምግዳል ግንባር እዩ እኒኦ ንብላዕል ስተ የብል ምስ ዓበይ ሓፍቲ እየ ተደረበሉ እኒኦ በቃ ስንክም ህፅረት ምግቢ ዳ ትሪአና ዘለካ ንታይ ብበሃል ዘሎ ካብ መዓልካ እየተበለዋ ኣይ ገፁራ እዮ ካብ ቆልዓ ትሪያ ለካ ኣይንሕማ እኒኦ ጥብታምግዚ የብለይ ጥብታል ግዛ የለ ባዕለይ ከዓ ዋድሑ መንጨለት እየ ነይረ ምክንያቱ ሕክምና ቆሪ ንያት ንከዲሳ ቆሪ ሒዛት ንዝመፃኹ ሽረቦ እዩ ነይሩ መድሓኒት ሽረቦ የለይ ቆሪ ካብ ትሕዘኒ ዓመተይ ገይረ ዕግርግር ምስ መፀፍዓ ሽረቦ ስለለየለ ማለት እዩ ዓመት ምግብ ኣብ ስቃዮ እኒኹ ንግዜያው ድኣ ብጣዕሚ ተሓጉስና ፍነይ ፋፋ ሂቦምና እኒአው ምጥን ማለት እዩ ሂቦምና እኒአው ንግዜያዊ እናካደይትዎ እዮም ረድኦምና እኒአው ምክንያቱ ሌብላያና ስዳርጋምኒ ዝበሃል ሌብላያናካ ስዳርጋምኒ ምክንያቱ ነይ እኒያት እኒያ የብላይ ዓዊራ ከፍ ኢላ እኒኣ ገዛ ልብላዕያ ስለ ልብለ እየ ላብ ሓፍተ ተደሪበ እኒ ዚ ገዛ ክረልክፈል የብለ ንብረተይ ወሲዶንዎ ክበርታ የብለ ሽልማተይ ወሲዶንዎ ጥራሕ እየ እኒኹ ማለት እዩ ሕዚ ካብ ነና ልዕቅ እዮም ኮይኖም እኒኦም በ ካብ ነና ልቁልቁል ይኮኑ ዳያስፖራ ማለት እዩ ብጣዕሚ ዝሓፅረኒ ምስግና ዮ ብጣዕሚ መስገነ እየ ማነ የቕኒ የለ የ ወይ ወይ ተክምፀየሉ መወዲተይ ዓመት መልሶ ትጨቁና ከፊልና እኒአ ነስሪ ኣለካ ቀበም ሸቂጥና ንውዕ ነበርና ዝሓዝናየ ንኣተ ነበርና ቆልዕትና ንጥብር ነበርና ከፊልና ረቢቕን እየ መንግስቲ ቁርቁር ናሃበና በይ እንታይ ሞ ክንፀየሉ ዕደጋ ኢና ንሽቅጥ ነርና ቀመም ንቁንጥር ነርና ብኣይና ንመሓደር ነርና መንግስቲ ከዓ ሰፍቲነት ይበና ነይሩ ብኡ ነርና ትሪኦ ኣለካ እንታይ ሞ ክንፀየሉ ሕዚ ማ እንታይ ታቡና ኩላይ ስኢና እያ እንታይ ሞ ዓቂና ንበልዕ ኣለና ተስቆ ተስኮረንሸና ገበር እንታይ ሞ ክንፀየሉ ኢና ወዲተ ተኸፋፊና ምስ ጎረቦ ትግኒና ተሓደ ጎረቦ ትግኒ ንመቃቐላ ብሓደ ድያን በይና ይንበልዕ ተማቃቂና ይንበልዓ ስማ ንረቢ ንልምን ኣለና እታል ኣለና እያ መቸም ቁዋህ ይውና ጎይታ በይታይ ተወልዕታይ ትሰትዩ ወይ መሊዩና በይ ዝወደይ ፊነ ተቐቢልና ስቆር ዩዙ ክንሰብቕ ኢና ዝተርሒና ክነምሽን በይ ዝወደይ ሕዚ ረቢቕኒ እዮም ወሃውትና ረቢቕኒ እዮም ረቢ ሓልኩም ስኹም ኮላይ ንሳትም ኮላይ ረቢ ሓዲ እዮም ያ ረቢ መንግስትና ረቢቕኒ የና ነስር ረቢ ሃቦ ኣብ ንኣኸትም እውን ብጣዕሚ ቀፂልኩም ካብቶም ዲያስፖራ ተጋሩ ሕብረተሰብና ፀጊምዎ ፀይዎ ከም ዘሎ ብምምሕላፍ ብዝገበርኩብልና ምትሕባር ብጣዕሚ ኢና ንመስለኒ ውግርሕ ክትብል ምድሪ ብብስራ ፀሓይ ትግራይ የይድኣሞ